ንሶኒ 31 መጋቢት ዝተዳለወ ዕለታዊ ዜናታት ዘልኩ መፅእ ኣለኹ። ብቐዳምነት ኣርእስተ ዜና። ትራምፕ ብፑቲን ተቖጢዑን መጠንቀቕታ ሂቡን። ቀንዲ ፖለቲከኛ ፈረንሳ ማሪን ሊፔን ብምጥፋእ ገንዘብ ኤውሮጳ ገበነኛ ተባሂላ ተፈሪዳ። ኡጋንዳ ምስ ትካል ወፍሪ ኢማራት ዓረብ ብዛዕባ መጻረዪ ነዳዲ ስምምዕ ፈሪማ። ሶማልያ ንኣሜሪካ ወደባት ክትህባ ወሲና። ዝኸበርኩም ተኸታተልቲ፣ እዝን ካልእን ዝድህስስ መደባት ሒዘልኩም መፅእ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ፣ ላይክ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ትራምፕ ብፑቲን ተቖጢዑን መጠንቀቕታ ሂቡን። ናብ ስልጣን ካብ ዝመጸሉ ጀሚሩ ኣብ ዩክሬን ተኹሲ ደው ንምባል ጻዕርታት ክገብር ዝጸንሐ ፕሬዚደንት ኣሜሪካ ዶናልድ ትራምፕ ብፕሬዚደንት ሩስያ ቭላድሚር ፑቲን ኣዝዩ ከም ዝተቖጥዐን ከም ዝተበሳጨወን ገሊጹ። እቲ ፕሬዚደንት ምስ NBC ኒውስ ኣብ ዝገበሮ ቃለ መሕትት፣ ፑቲን ንተኣማንነት ፕሬዚደንት ዩክሬን ቭላድሚር ዘለንስኪ ከነኣእስ ምስምዑ ከም ዝተቖጥዐ ብምሕባር፣ ተኹሲ ደው ኣብ ምባል እንተዘይተሰማሚዑ ኣብ ልዕሊ ነዳዲ ሩስያ ዝገዝኣ ሃገራት 50 ሚእታዊት ቀረጽ ክገብር ምዃኑ ተሓንዩ። ኣነ ሩስያ ናብ ዩክሬን ዝካየድ ዘሎ ምፍሳስ ደም ደው ንምባል ስምምዕ ክንገብር እንተዘይክኢልና፣ እሞ ድማ ጌጋ ሩስያ እዩ ኢለ እንተሓሲበ፣ ብርግጽ ከምኡ ክኸውን ኣይክእልን እዩ፣ ኣብ ልዕሊ ኩሉ ካብ ሩስያ ዝውጽእ ነዳዲ ተደራቢ ቀረጽ ክገብር እየ ኢሉ። እዚ ርእይቶታት ትራምፕ ኣብ ፑቲንን ሩስያን ዘለዎ ኣጠማምታ ይቕይር ከም ዘሎ ዘመላኽት እዩ። ቤተ መንግስቲ ኣሜሪካ ኣብዚ ጉዳይ ተወሳኺ መብርሂ ንክህብ ንዝቐረበሉ ሕቶ መልሲ ኣይሃበን። መራሕቲ ኤውሮጳ ኣብ ዩክሬን ተኹሲ ደው ንምባል ዝምልከት ልዝባት ኣብ ዝቕጽላሉ ዘሎ እዋን፣ ትራምፕ ንፑቲን ይውግን ከም ዘሎ ስክፍታ ነይርዎም እዩ። ቅድሚ ሽዱሽተ ሰሙናት ኣቢሉ ትራምፕ ንዘለንስኪ ኣብ ቤት ጽሕፈቱ ዓዲሙ ብምዝላፍ፣ ካብቲ ፕሬዚደንት ብዙሕ ሕድገታት ሓቲቱ ነይሩ እዩ። ንፑቲን ብምውዳስ ከኣ ብዓብዩ ንጠለባት እቲ መራሒ ሩስያ ወጊኑ እዩ። ኣሜሪካ ንሩስያ ኣብ ዝርርብ ተኹሲ ደው ምባል እግራ ምስሓባ ሳዕቤን ከም ዘለዎ ብኸቢድ ከተፈራርሓ ንመጀመርታ ግዜ እዩ። NBC ኒውስ ከም ዝጸብጸቦ፣ ትራምፕ ኣብ ናይ 10 ደቓይቕ ናይ ቴሌፎን ቃለ መሕትት፣ ፑቲን ንተኣማንነት መሪሕነት ዘለንስኪ ብምንቃፉ ኣዝዩ ከም ዝተቖጥዐን ከም ዝተበሳጨወን እዩ ገሊጹ። ግን ከኣ ትራምፕ ንባዕሉ ንመራሒ ዩክሬን ውልቀ መላኺ ኢሉ ብምጽዋዕ ኣብታ ሃገር መረጻ ክካየድ ሓቲቱ ምንባሩ ይዝከር። ፑቲን ኣብ ተኣማንነት ዘለንስኪ ኢዱ ከእቱ ምስ ጀመረ ኣዝየ ተቖጢዐ፣ ተበሳጭየ ክትብል ትኽእል ኢኻ፣ ምኽንያቱ እቲ ናብ ትኽክለኛ ኣንፈት ኣይከይድን እዩ ክብል ትራምፕ ገሊጹ። ትራምፕ ብዛዕባ ፑቲን ክዛረብ ከሎ፣ መንግስቲ ሩስያ ብዛዕባ ቁጥዑ ከም ዝፈልጥ እኳ እንተገለጸ፣ ምስ መራሕቲ ሩስያ ግን ኣዝዩ ጽቡቕ ዝምድና ከም ዘለዎን ቅኑዕ ነገር እንተዘይገይሩ ድማ እቲ ቁጥዐ ቀልጢፉ ከም ዝዝሕልን ኣመልኪቱ። ሩስያ ተኹሲ ደው ንምባል ድልውቲ እንተዘይኮይናን እቲ ጌጋ ናይ ፑቲን ኢሉ እንተሓሲቡን ግን ንቁጠባኣ ዝያዳ ዒላማ ክገብር ምዃኑ ኣፈራሪሑ። ኣብ ኣሜሪካ ዝሽየጥ ነዳድን ካልኦት ፍርያትን 25 ሚእታዊት ቀረጽ ክህሉ እዩ ዝበለ ትራምፕ፣ ስምምዕ እንተዘይተገይሩ እቲ ቀረጻት ኣብ ውሽጢ ሓጺር እዋን ግብራዊ ከም ዝኸውን ኣገንዚቡ። ካልኣዊ ታሪፍ ምስ ካልእ ሃገራት ንግዲ ኣብ ልዕሊ ዝገብራ ሃገራት ዝንበር እገዳ እዩ። እዚ ከኣ እተን ካብ ሩስያ ነዳዲ ዝገዝኣ ሃገራት ናብ ኣሜሪካ ኣብ ዝልእኾ ኣቑሑት ክሳብ 50 ሚእታዊት ቀረጽ ምግባር ክበጽሕ ዘኽእል እዩ። ዘለንስኪ ነቲ ቃለ መሕትት ስዒቡ፣ ሩስያ ነዚ ኲናት ዝያዳ ንምንዋሕ መመኽነይታ ምድላያ ትቕጽል ኣላ ክብል ኣብ ማሕበራዊ መራኸቢታት ጽሒፉ እዩ። ቀንዲ ፖለቲከኛ ፈረንሳ ማሪን ሌፔን ብምጥፋእ ገንዘብ ኤውሮጳ ገበነኛ ተባሂላ ተፈሪዳ። ፈረንሳዊት ማሪን ሊፔን ገንዘብ ኤውሮጳ ብዘይ ኣግባብ ብምምዝማዝ ነቲ እትመርሖ ሕሉፍ የማናዊ ሰልፊ ተውዕሎ ነይራ ብዝብል ክሲ ገበነኛ ተባሂላ። ነዚ ስዒቡ ንሓሙሽተ ዓመታት ካብ ህዝባዊ ስልጣን ተኣጊዳ። እዚ ማለት ኣብ 2027 ኣብ ዝካየድ ፕሬዝደንታዊ ምርጫ ፈረንሳ ክትወዳደር ኣይትኽእልን እያ። ኣኽበርቲ ሕጊ እቲ ኣብ ልዕሊኣ ዝመሓላለፍ ፍርዲ ብማእሰርትን 300,000 ዩሮን ወይ ከዓ 250,000 ፓውንድ ገንዘባዊ መቕጻዕትን ጥራይ ዘብቅዕ ክኸውን የብሉን ክብሉ ኣብ ዝሓለፈ ዓመት መጒቶም ነይሮም እዮም። ንሓሙሽተ ዓመት ኣብ ዝኾነ መንግስታዊ ስልጣን ንኸይትወዳደር እውን ክትእገድ ኣለዋ ዝብል እዩ። ብኡ ንብኡ ድማ ኣብቲ ኣብ 2027 ዝካየድ መረጻ ንምስታፍ ብቕዕቲ ኣይኮነትን ዝብል ውሳነ ክመሓላለፍ ዝሓቱ እዮም። ማሪን ለፔን ኣብ ርእሲ እቲ ካብ መረጻ ክትእገድ ዝተገብረ እገዳ ማእሰርቲ 4 ዓመት ተፈሪድዋ ኣሎ። እንተኾነ ኣብ ቤት ማእሰርቲ ግዜ ክትሕልፍ ድያ ወይስ ከም ኤሌክትሮኒካዊ መከታተሊ ኣብ እግራ ክእሰረላ ምዃኑ ኣይተፈልጠን። ብተወሳኺ 100,000 ዩሮ ገንዘባዊ መቕጻዕቲ ክብየነላ እንከሎ፣ ማሪን ለፔን ነዚ ተዋሂብዋ ዘሎ ፍርዲ ይግባይ ክትብል ምዃና ብኣግኡ ግሙት እዩ። ማሪን ለፔን ምስ ልዕሊ 20 ካልኦት ላዕለዎት ኣካላት እቲ ሰልፊ ብምዃን ኣብ ክንዲ ነቲ ደሞዝ ዝኸፈሎም ባይቶ ኤውሮጳ ነቲ ናሽናል ራሊ ዝተባህለ ሰልፊ ተሓጋዚት ዝኾኑ ሰባት ብምቑጻር እያ ትኽሰስ። ኣብ ዝሓለፈ ዓመት ኣብ ዝተኻየደ መስርሕ ፍርዲ ለፔን ንእሽቶ ዘይስሩዕነት ከም ዝፈጸመት ነጺጋ እያ። እቲ ፖለቲከኛ ሎሚ ንግሆ ኣብ ቤት ፍርዲ ዝቐረበ ኮይኑ፣ እቲ ውሳነ ኣስታት 2 ሰዓታት ክወስድ ከም ዝኽእል ትጽቢት ይግበር። ማሪን ለፔን ኣብቲ ኣብ 2022 ዝተኻየደ ፕሬዚደንታዊ መረጻ 41.45 ሚእታዊት ድምጺ ረኺባ ምንባራ ዝዝከር እዩ። እዚ ማለት መረጻ ልዕሊ 13 ሚልዮን ድምጺ እያ ረኺባ ነይራ። እዚ ልዕሊ እቲ ትጽቢት ዝተገበረሉ ውጽኢት ክኸውን እንከሎ፣ ስደተኛታት ትጸልእ እያ ትበሃል ሕልፍቲ የማናዊት ሌፒን ዝረኸበቶ ድምጺ ግን ክሳብ ሕጂ ሕሉፍ የማናውያን ሰልፍታት ዝረኸብዎ እቲ ዝለዓለ ውጽኢት መረጻ እዩ። ማሪን ሌፒን እቲ ኣቦኣ ዝመስረቶ ሰልፊ ፖለቲካ ንኽስዕር ብዝብል እያ ብ2011 ዓመተ ምህረት ብኣቋጽራ ኤውሮጳ መራሒት እቲ ሰልፊ ኮይና። ኡጋንዳ ምስ ትካል ወፍሪ ኢማራት ዓረብ ብዛዕባ መጻረዪ ነዳዲ ስምምዕ ፈሪማ። ኡጋንዳ ትማሊ ሰንበት ምስ ኣብ ኢማራት ዓረብ ዝመደበሩ ኣልፋ MBM ኢንቨስትመንትስ ኣብ ዞባ ሆይማ ካባሌ ኣብ ዝርከብ መጻረዪ ነዳዲ 60 ሚእታዊት ብጽሒት ንምፍጣር ስምምዕ መጻረዪ ነዳዲ ከም ዝፈረመት ቤት ጽሕፈት ፕሬዚደንት ዮሪ ሙሴቪኒ ኣብ ዘውጽኦ መግለጺ ሓቢሩ። ኣብታ ሃገር ብመንግስቲ ዝመሓደር ሃገራዊ ኩባንያ ነዳዲ ኡጋንዳ ዝተረፈ 40 ሚእታዊት ብጽሒት ናይቲ ኣብ መዓልቲ 60,000 በርሚል ዝሰርሕ መጻረዪ ነዳዲ ክዕቅቦ ምዃኑ እቲ መግለጺ የመላኽት። ብዛዕባ እዚ ስምምዕ መጻረዪ ነዳዲ ኣወፈርቲ ኡጋንዳን ኢማራትን ኣብ ዝተፈላለዩ ዓውድታት ካልኦት ሓሙሽተ ስምምዓት እውን ፈሪሞም ኣለዉ። ኣብ መጀመርታ ናይዚ ዓመት ሚኒስትር ጸዓት ኡጋንዳ እታ ሃገር ምስ ኣልፋ MBM ኢንቨስትመንት 4 ቢልዮን ዶላር ዝግመት መጻረዪ ነዳዲ ንምምዕባል ኣብ ዝርርብ ከም ዘላ ገሊጹ ነይሩ እዩ። እቲ ኣብ ኢማራት ዓረብ ዝመደበሩ ናይ ኢንቨስትመንት ትካል መርበብ ሓበሬታ ኣባል ንጉሳዊ ስድራ ቤት ዱባይ ዝኾነ ሼክ መሓመድ ቢን ማክቱም ዝምራሕ ምዃኑ ይግለጽ። ኣብ መንጎ መንግስቲ ኡጋንዳን ኣልፋ MBM ኢንቨስትመንትን ኣብ ቁልፊ ንግዳዊ ውዑላት ዝግበር ዘተ ብ16 ጥሪ ከም ዝጀመረን ኣብ ውሽጢ 3 ኣዋርሕ ክዛዘም ትጽቢት ከም ዝገበረን ሚኒስተር ጸዓትን ልምዓት ማዕድንን ሩት ናካባሪዋ ገሊጻ። እዚ ኣብ መዓልቲ 60,000 በርሚል ዝሰርሕ መጻረዪ ነዳዲ እምነ ኩርናዕ ናይቲ ኣብ ምምዕባል ዝርከብ ኢንዱስትሪ ሃይድሮካርቦን ኡጋንዳ ኮይኑ ኣብ ስትራቴጂካዊ ጸዓት እታ ሃገር ዓቢ ተራ ዝጻወት እዩ። ሶማልያ ንኣሜሪካ ወደባት ክትህባ ወሲና። ርእሰ ምምሕዳር ሶማሊላንድ ማእከላይ መንግስቲ ሶማልያ ኣብ በርበራ ዝርከብ ወደብን መደበር ሓይሊ ኣየርን ኣሜሪካ ክትቆጻጸሮ ምጽውዑ ከም ዘተሓሳሰቦ ገሊጹ። በርበራ ኣብ ሰሜናዊ ገማግም ባሕሪ ሶማሊላንድ ኣብ ስትራቴጂካዊ ወሽመጥ ዓደን እትርከብ ከተማ እያ። ሶማልያ ኣብ 1991 ኲናት ሓድሕድ ኣብ ዝተባርዓሉ እዋን ናጽነታ ዝኣወጀት ሶማሊላንድ፣ እቶም ወደባትን መደበር ኣየርን እቲ ኣብ ሞቓዲሾ ዝርከብ መንግስቲ ብኢደ ዋንኑ ዝልግሰሎም ህያባት ከም ዝኾኑ ኣፍሊጣ እያ። ኣብቲ ፕሬዚደንት ሶማልያ ሓሰን ሼክ መሓሙድ ናብ ፕሬዚደንት ኣሜሪካ ዶናልድ ትራምፕ ዝጸሓፎ ደብዳበ ሮይተርስ እውን ዝረኣዮም፣ ኣብ ውሽጢ ልኡላዊ ግዝኣት ሶማልያ ዝርከቡ ወደብን መደበር ሓይሊ ኣየርን ኣሜሪካ ክትቆጻጸሮ ዕድመ ኣቕሪቡ ኣሎ። ብተወሳኺ ኣብቲ ደብዳበ ስርሒታት ጸጥታ ኣሜሪካ ኣብቲ ዞባ ክሕይል ምዃኑ ጠቒሱ ኣሎ። ሚኒስትር ጉዳያት ወጻኢ ሶማሊላንድ ዓብዱራሕማን ዳሂር ዓደን ነቲ ስጉምቲ ዓቕሊ ጽበታዊ ክብል ነጺግዎ ኣሎ። ትራምፕ ዳግማይ ናብ ስልጣን ቅድሚ ምምጽኡ ኣሜሪካ ነታ ንኣስታት 34 ዓመታት ከም ሃገር ዲፋክቶ ስቴት ኮይና ዝጸንሐት ሶማሊላንድ ኣፍልጦ እትህብ ቀዳመይቲ ሃገር ክትከውን ምልክታታት ተስፋታት ነይርዎ እዩ። ዓብዱራሕማን ዳሂር ዓደን ኣብ ኤክስ ኣብ ዝጸሓፎ ግብረ መልሲ፣ ነቲ ዝመጽእ ዘሎ ኣፍልጦ ሶማሊላንድ ደው ንምባል ክገብርዎ ዝኽእሉ ከቶ የለን ክብል ጽሒፉ። ኣብ ቀረባ እዋን ዝህቦ ኣገልግሎት ከም ዝሰፍሕ ዝተገበረ ወደብ በርበራ ዲፒ ወርልድ ዝተባህለ ትካል ሕቡራት ኢማራት ዓረብ እዩ ዝመሓደር። ኢማራት ዓረብ ድማ ቀንዲ መሓዛ ኣሜሪካ ምዃና ዝፍለጥ እዩ። እቲ ሚኒስተር ንሮይተርስ ኣብ ዝሃቦ ሓበሬታ፣ ኣሜሪካውያን ዓያሹ ኣይኮኑን፣ ኣብ ጉዳይ ወደብ በርበራ ምስ መን ክሰማምዑ ከም ዘለዎም ይፈልጡ እዮም ኢሉ። ኣሜሪካ ንነዊሕ እዋን ስለያዊ ሓበሬታ ብምቕራብን መጥቃዕቲ ኣየር ብምክያድን ኣንጻር እቶም ምስ ኣልቃዒዳን ጉጅለ እስላማዊ መንግስትን ምትእስሳር ዘለዎም እስላማውያን ዕጡቓት ኣልሸባብ ንዝካየድ መኸተ ኣብ ምሕጋዝ ዓቢ ተራ ተጻዊታ እያ። ኣብ ደቡባውን ማእከላይን ሶማልያ ንዝርከቡ ዝሰፍሑ ከባቢታት ዝቆጻጸር ጉጅለ ኣልሸባብ ከም ቀንዲ መሻርኽቲ ኣልቃዒዳ ይቑጸር። መንግስቲ ሶማልያ ትራምፕ ከምቲ ኣብ ቀዳማይ እዋን ስልጣኑ ዝገበሮ ኣሜሪካ ትህቦ ሓገዛት ከይንክዮ ስግኣት ከም ዘለዎ ተዓዘብቲ ይገልጹ። መንግስቲ ሶማልያ ብዝምድና ኣሜሪካን ሶማልያን ሞያዊ ምኽሪ ንምርካብ ብዝብል ምስ ሓደ ዋሽንግተን ዝርከብ ኣማላዲ ትካል ሎቢ ኣብ ዓመት ናይ 600,000 ዶላር ስምምዕ ኣብ ታሕሳስ ፈሪሙ ነይሩ እዩ። ሮይተርስ ኣብቲ ብ16 መጋቢት ከም ዝተላእኸ ዝገለጾ ደብዳቤ፣ ኣሜሪካ ነተን ዓለም ለኻውያን መወዳድርታ ኣብ ቀርኒ ኣፍሪቃ ዘለወን ጽልዋ ብኸመይ ክሕግዝ ከም ዝኽእል ዝሕብር እዩ። እዞም ስትራቴጂካዊ ኣቀማምጣ ዘለዎም መሳለጥያታት ኣሜሪካ ኣብቲ ዞባ ንዘለዋ ተሳትፎ ንምድልዳል ዕድል ዝህቡ እዮም፣ ናይ ደገ ተነሓናሕቲ ኣብቲ ወሳኒ ወሽመጥ ህላወ ክምስርቱን ይገትእ ዝብል ደብዳቤ። እንተኾነ ፌደራላዊ ስርዓት ሶማልያ ነቲ ብፕሬዚደንት መሓሙድ ኣብታ ከፊላዊ ርእሰ ምምሕዳር ዘለዋ ኣብ ሰሜናዊ ምብራቕ ፑንትላንድ ዝርከብ ወደብ ቦሳሶ ክህቦ ዝቐረበ ዕድመ እውን ክዕንቅፎ ይኽእል እዩ። ሰበ ስልጣን ፑንትላንድ ዛጊት ብዛዕባ እቲ ደብዳበ ርእይቶ ኣይሃቡን። ይኹን እምበር ጋርዌ ኦንላይን ዝተባህለ ማዕከን ዜና እቲ ዕድመ ንሰበ ስልጣን እቲ ከባቢ ከየማኸሩ ዘቕረብዎ እንተኾይኑ ዝምድና ፑንትላንድን ሞቓዲሾን ዝያዳ ክተሓላለኽ ከም ዝኽእል ኣመልኪቱ። እቲ ካልኣይ ዝተጠቕሰ መደበር ሓይሊ ኣየር ኣብ ሰሜናዊ ምዕራብ ርእሰ ከተማ ባሌዶግለ ዝርከብ ኮይኑ፣ ሓይልታት ሶማልያ ኣንጻር ኣልሸባብ ንዝካየዶ ውግእ ወተሃደራት ኣሜሪካ ስልጠና ክረኽብሉ ዝጸንሑ ምዃኑ ይፍለጥ። ኣብ ሶማሊላንድ ዝርከብ ወደብ ምንጪ ክትዕ ክኸውን ሎሚ ንመጀመርታ ግዜ ኣይኮነን። ኣብ ዝሓለፈ ዓመት እውን ድሕሪ እቲ ኢትዮጵያ ኣፍደገ ባሕሪ ንምርካብ ብዝብል ምስ ሶማሊላንድ ዝፈረመቶ ስምምዕ ሓያል ወጥሪ ብምንጋሱ ቱርኪ ኣብ ምሽምጋል ከም እትርከብ ይፍለጥ። ሶማልያ ንሶማሊላንድ ከም ኣካል ግዛታ ስለ ትቖጽራ ነቲ ስጉምቲ ተግባር ወራር ክትብል ኮኒናቶ ነይራ። ዝኸበርኩም ተኸታተልቲ፣ ንሎሚ ዝበልናዮ መሰናዶና ኣብዚ ወዲና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።